መንግስቲ ሽወደን ኣፈታትሓ ፍጻሜ ጅሆ ኣባላት ምምሕዳር ኣብያተ ማእሰርቲ ብምንኣድ ከምዚ ዝኣመሰለ ሓደጋ ምእንታን ከይድገም መምርሒ ሂቡ። ሃገረ ብሪጣንያ ብዘይሕጋዊ መስመራት ብምእታው ዕቑባ ንዝሓቱ ስደተኛታት ክሳብ 4 ዓመት ማእሰርቲ መቕጻዕቲ ከቕጽዕ ዝኽእል ሓድሽ ሕጊ ኣብ ግብሪ ኣውዒላ። ሰላም ዝኸበርኩም ተኸታተልቲ መደብና፣ እዚ ካብ ስቶክሆልም ዝመደበሩ ማዕከን ዜና ሃርሞን ንሎሚ 23 ሓምለ 2021 ዝተዳለወ መሰናድኦ ዜና ቀንዲ ርእስታት ብምቕዳም ጀሚርና ኣለና። ምስ ኩሎም ኣብ ስቱድዮ ዘለዉ መሳርሕተይ ሰላምታ ብምቕዳም ኣብ ዝርዝር ዜና ዝመርሓኩም መሓሪ ብርሃም እየ። ቅድሚኡ ግን በዚ ዝስዕብ ንግዳዊ መወዓውዒ ኣቢልና ናብ ዝተዳልዮም ዘለዉ ናይ ሎሚ ዝርዝር ዜናታት ክመርሓኩም እየ። ኣይተርሕቑ፣ ምሳና ጽንሑ። ብጸገማት ቅርጥማት፣ ሰሓ ናይ ቆርበት ማለት ኣለርጂ፣ ብናይ መዓናጡ ረኽሲ ትሽገሩ ዶ? ኣብ ሱዳን ብባህርያዊ ዘይቲ ኣበሱዳ ጸገማትኩም ንምፍዋስ ጥዕናኹም ክትሕልዉ ኣበሱዳ ተጠቀሙ። መዓስ እዚ ጥራይ? ኣዝመራ፣ ጠለባትኩም ንምምላእ ኣብ ኩሉ ዓለም ዝዝርጋሕ ሓድሽ ፍርያት ቀሪብናልኩም ኣለና። ኣበሱዳ ክተከፋፍሉ ምስ ትደልዩ፣ ናብ ዝደለኹም መዓዲ ክነብጽሓልኩም ንኽእል። ኣድራሻና እዚ ዝስዕብ እዩ። ደውሉ። ድሕሪ እቲ ኣብ ሄልቢ ዝተባህለ ቤት ማእሰርቲ ብክልተ ፍሩዳት ከቢድ ገበን ዝኾኑ እሱራት ኣብ ልዕሊ ሰራሕተኛታት እቲ ቤት ማእሰርቲ ዝተገብረ መጭወይቲ ተኸቲሉ፣ በዓል መዚ ምምሕዳር ኣብያተ ማእሰርቲ ሽወደን ኣብ ማእከላት ማእሰርትን ተሃድሶን ዘሎ ጸጥታዊ ኩነታትን ኣሰራርሓ ክፍተሽ ከም ዘለዎ ሚኒስተር ፍትሒ ሽወደን ኣተሓሳሲቡ። ሚኒስተር ፍትሒ ሽወደን ኣቶ ሞርጋን ዮሃንሶን፣ ፖሊስ ሰራሕተኛታት ኣብያተ ማእሰርትን ነቶም በቶም ክልተ ገበነኛታት ጅሆ ዝተታሕዙ ኣባላት ምምሕዳር ማእሰርቲ ንምፍታሕ ዝገበርዎ ውሕሉል ስራሕን ጥበብን ብምንኣድ፣ ተመሳሳሊ ተግባራት ከይፍጸም ኣብ ስራሕ ዘሎ ኣሰራርሓ ሓለዋ ጸጥታን ተፍትሽን ኣብያተ ማእሰርቲ ክካየድ ምሕጽንታ ኣቕሪቡ ኣሎ። መንግስቲ ሽወደን ነቲ ዝግበር ክለሳ ኣሰራርሓ ንምሕጋዝ ድሉው ከም ዝኾነን፣ ብፍላይ ከኣ ሚኒስትሪ ፍትሒ ካብኡ ዝሕተት ዘበለ ክዋጻእ ድሉው ከም ዘሎ እቲ ሚኒስተር ኣብ ዝሃቦ ሓበሬታ ኣረዲኡ። እቶም ብቕትለትን ሰብን ካልእ ዓበይቲ ገበናትን ፍሩዳት ዝኾኑ ክልተ ሰባት ድሕሪ ዝፈጸምዎ ናይ ጅሆ ገበን ንምርመራ ጉዳዮም ተመሪሑ ከም ዘሎ እውን ኣኽበርቲ ሕጊ ሽወደን ብምጥቃስ እቲ ዝተዘርግሐ ዜና ገሊጹ ኣሎ። ሃገረ ብሪጣንያ ብዘይ ፍቓድ ናብ ሃገራ ንዝኣትዉ ስደተኛታት ክሳብ 4 ዓመት ክትኣስር ምዃና ኣፍሊጣ። ሓላፊ ውሽጣዊ ጉዳያት ዓባይ ብሪጣንያ ወይዘሮ ፕሪት ፓተል፣ ነቶም ብወሽመጥ ቻነል ኢንግላንድ ብጀላቡ ዝኣትዉ ስደተኛታት ንምግታእ ምስ መንግስቲ ፈረንሳ ናይ 54.2 ሚልዮን ፓውንድ ውዕል ከም ዝገበረት ተዛሪባ ኣላ። ኣብዚ ዓመት እዚ ቁጽሪ እቶም ብቻነል እንግሊዝ ዝሰግሩ ዘለዉ ስደተኛታት ካብቲ ኣብ 2020 ዝነበረ ስለ ዝበዝሑን ሻቕሎት ስለ ዝፈጠረን፣ እቲ ትካል ብኹሉ ዘኽእሎ ነቲ ዋሕዚ ንምግታእ ከም ዝሰርሕ ኣገንዚቡ ኣሎ። ኣብ ዝሓለፈ ወርሒ ሕዳር መንግስቲ ብሪጣንያ ነቶም ብፈረንሳ መጺኦም ብቻነል እንግሊዝ ናብ ዓባይ ብሪጣንያ ንዝሰግሩ ስደተኛታት ንምግታእ፣ መንግስቲ ፈረንሳ ዝያዳ ፖሊስን ሓለዋን ንኸዋፍር ዝሕግዝ ናይ 28.2 ሚልዮን ፓውንድ ወጻኢ እኳ እንተገበረ፣ እቲ ዋሕዚ ግን ኣይነከየን። ኣባል ባይቶ ብሪጣንያ ነቶም ዝሰግሩ ስደተኛታት ዝተኣኻኸቡላ ከተማ ካለይ ዝኾነ ፒየር ሃንድሪ ዴሞንት፣ ገምጋም ባሕሪ ፈረንሳ ካብ መጠን ንላዕሊ ነዊሕ ብምዃኑ ንሓለዋ ዘጸግም ከም ዝኾነ ገሊጹ ኣሎ። ጸሓፊት ውሽጣዊ ጉዳያት ዓባይ ብሪጣንያ ሚስ ፓተል ብወገና ንኮሚቴ ዘቤታዊ ጉዳያት ኣብ ዝሃበቶ ሓበሬታ፣ ዋሕዚ ስደተኛታት ይውስኽ ከም ዘሎ ብምርዳእ፣ ትማሊ ሶኒ ጥራይ ኣስታት 430 ስደተኛታት ብፈረንሳ ናብ ሃገር እንግሊዝ ከም ዝኣተዉ ተፈሊጡ ኣሎ። ኣብቲ ዝተሓላለኸ ወተሃደራውን ፖለቲካውን ኩነታት ብዝጠንቁ ካብ ቅልውላውን ውግእን ዘይተፈለየ ዞባ ቀርኒ ኣፍሪቃ፣ ኣብቲ ኣብ ትግራይ ዝቕጽል ዘሎ ቅልውላው ዝለዓለ ወተሃደራዊ ግጥማት ይቕጽል ከም ዘሎ ተሓቢሩ። እቲ ካብ ትግራይ ወጺኡ ውሕስነት ዓወቱን ዝተረፈ ብወራር ዝተታሕዘ መሬት ትግራይ ንምምላስን ከምኡውን ንትግራይ ኩሉ መስመራት ብምዕጻው ነቲ ኣብ ትግራይ ዘሎ ሰብኣዊ ቅልውላው ኣብ ዝኸፍአ ኩነታት ንምድያቡ ዝተሓንጸጸ ሸርሒ ፈደራላዊ መንግስቲ ንምፍሻል ብወገን ክልል ዓፈር ኲናት ብምልባዕ ካብ ትጽቢት ወጻኢ ብዝኾነ ወታደራዊ ግስጋሰ ሓይልታት ትግራይ ነቲ 90 ሚእታዊት ንቁጠባ ቀረብ ኢትዮጵያ ዘመላልስ መስመር ወደብ ጅቡቲ ኢትዮጵያ ንምዕጻው ብናይ ሰዓት መገዲ ፍልልይ ኣብ ዝርከብ ወታደራዊ ስትራቴጂካዊ ቦታ ሒዞም ከም ዘለዉ ዝተፈላለዩ ወታደራዊ ጸብጻባት ሓቢሮም። ብኻልእ ወገን ኣብ ክልል ዓፈር ብዝተላብዐ ግጭት ብኣሽሓት ዝቑጸሩ ሰባት ካብ ኣባይቶም ከም ዝተፈናቐሉ ይግለጽ ከም ዘሎን ኣብ ዝሓለፈ ኣርባዕተ መዓልታት ጥራይ ኲናት ትግራይ ናብ ክልል ዓፈር ብምስጋር ኣብ መንጎ ሓይልታት ምክልኻል ትግራይን ሓይልታት ዝተፈላለዩ ክልላት ኢትዮጵያን ኲናት ይቕጽል ምህላው ዝገለጸ ጸብጻብ ቢቢሲ፣ በዚ ምኽንያት እዚ ካብ ክልል ዓፋር ኣሽሓት ሰባት ካብ ዓዶም ከም ዝሃደሙ ኣመልኪቱ ኣሎ። እቶም ተቐማጦ ብርክት ዝበለ ሰላማዊ ህዝቢ ግዳይ ምፍንቓል እኳ ምዃኑ እንተገለጹ፣ ኣፈኛ ሓይልታት ምክልኻል ትግራይ ግን ብዛዕባ እዚ ጉዳይ እዚ ኣመልኪቱ ንዝሃቦ ሓበሬታ ዝጠቐሰ ጸብጻብ ማዕከን ዜና ዓለም፣ ንዝኾነ ሲቪል ከም ዘየጥቅዑ፣ ሓይልታቱ ካብ ሲቪል ምጥቃዕ ከቢድ ጥንቃቐ ብምግባር ኣብ ወታደራዊ ዕላማታት ኣተኲሩ ይሰርሕ ከም ዘሎ ኣብሪሁ ኣሎ። እዚ ከምዚ ኢሉ እንዳሃለወ፣ ኣሽሓት ተቐማጦ ኣዲስ ኣበባ ንሰራዊት ፈደራላዊ መንግስቲ ኢትዮጵያ ዘለዎም ድጋፍ ንምግላጽ ኣብ ኣደባባይ መስቀል ተባሂሉ ብዝጽዋዕ ሰፊሕ ቦታ ሰልፊ ከም ዘካየዱ ተገሊጹ። ንዝሓለፈ ትሽዓተ ኣዋርሕ ኣብ መንጎ ሰራዊት ኢትዮጵያን ሓይልታት ምክልኻል ትግራይን ኲናት ክካየድ ምጽንሑ ዝፍለጥ ኮይኑ፣ ሰልፈኛታት ንሰራዊት ኢትዮጵያ ዝንእድን ንህወሓት ዝኹንንን ጭርሖታት ጸይሮም ከም ዝተራእዩ ጸብጻብ ቢቢሲ ኣመልኪቱ ኣሎ። ኣብ ትግራይን ጎረባብቲ ክልላትን ብዝካየድ ዘሎ ኲናት ኣሽሓት ሰባት ይሃድሙ ከም ዘለዉ እውን እቲ ካብ ትጽቢት ብዙሓት ወገናት ወጻኢ ኮይኑ ዘሎ ወታደራዊ ገስጋስ ሓይልታት ትግራይ ናብ ማእከል ኢትዮጵያ ብብዙሓት ስንባደ ፈጢሩ ከም ዘሎ ክፍለጥ ተኻኢሉ ኣሎ። ኣብ ሽወደን ብዝተፈላለየ ገበናት ናይ ማእሰርቲ ቀይድን ፍርድን ዝተዋህቦም ሰባት ኣብ ቀይዲ ከይኣተዉ ብነጻ ይንቀሳቐሱ ወይ እውን ተኸዊሎም ይነብሩ ከም ዘለዉ መንግስታዊ ጸብጻብ ምርኩስ ዝገበረ ፈነወ ዜና ኣገልግሎት ዜና ተተ ሓቢሩ። መሰረት እቲ ዜና ካብዚ ብምብጋስ መንግስቲ ኣብዚ ጉዳይ ንዘሎ ኣሰራርሓ ሕግን እንደገና ብምርኣይ ብምኽላስን መደብ ከም ዝሓንጸጸ ተነጊሩ ኣሎ። ኣብ ሽወደን ብዝተፈላለየ ፈኮስትን ማእከላይን ገበናት ናብ ማእሰርቲ ፍርዲ እንተተፈሪድካ፣ መዓስ ናብ ቤት ማእሰርቲ ብምእታው ፍርድኻ ክትፍጽም ዝተወሰነ ናይ ምውሳን መሰል ናትካ ኮይኑ ከም ዝጸንሐን፣ እዚ መሰል እዚ ከኣ ብተደጋጋሚ ክጠሓስ ስለ ዝጸንሐ፣ እዚ መሰል እዚ ዝህብ ሕጊ እንደገና ክረኣይ መንግስቲ ሽወደን ምስ ዝተፈላለየ ካልኦት ሰልፍታት ፖለቲካ ሓቢሩ ይሰርሕ ከም ዘሎ እቲ ዜና ኣረዲኡ። ኣብ ሃገረ ኖርወይ ቁጽሪ ናይቶም ዝተኸትቡ ሰባት 5.3 ሚልዮን ምብጽሑ ቀዳመይቲ ሚኒስተር እታ ሃገር ገሊጻ ክብል ማዕከን ዜና ተተ ሓቢሩ ኣሎ። 93 ሚእታዊት ካብ ዜጋታት ኖርወይ ክታበት ኮቪድ ንኽኽተቡ ድልዋት ምዃኖም ብመንጽር ዜጋታት ናይ ካልኦት ሃገራት እዚ ክረኣይ እንከሎ ኣብ ቀዳማይ ደረጃ ንኖርወይ ከም ዝሰርዓ እታ ቀዳመይቲ ሚኒስተር ሓቢራ። ሃገረ ኖርወይ ኣንቢራቶ ዘላ ቀይድታት ንምልዓል እዚ ኩነታት ከምኡ ኢሉ ንክቕጽል ተስፋኣ ምዃኑ ንመደበር ፈነወ ኖርወይ ቬገ ኣብ ዝሃበቶ መግለጺ ክትሕብር እንከላ፣ ኣብ ቀጻሊ ጸብጻባት ሚኒስትሪ ጥዕና እታ ሃገር ክሳብ መወዳእታ ወርሒ ነሓሰ ኣብ ዘሎ ግዜ ኩሎም ልዕሊ 18 ዝዕድሚኦም ሰባት ክኽተቡ መደብ ተታሒዙ ምህላዉ ነቲ ውጥን ክትግበር ተስፋ ከም ዘለዋ እታ ሚኒስትር ገሊጻ ኣላ። እቲ ኩነታት ብኸምዚ ዘለዎ ኣወንታዊ ገባብ ኣብ ኖርወይ እንተ ደኣ ቀጺሉ፣ ኣብ መወዳእታ ወርሒ ሓምለ ምጅማር ወርሒ ነሓሰን እቲ 20 ሰባት ኣብ ገዛ ምእካብ ዝእግድ መምርሒ ሃገረ ኖርወይ ክለዓል ከም ዝኽእል እታ መራሒት መንግስቲ ኣፍሊጣ። ትከታተልዎ ዘለኹም ሃርሞኒ ሜድያ እዩ። ድሕሪ እዚ ሓጺር ኩነታት ኣየር እዚ ሰሙን ዝገልጽ ብክፍሊ ምድላዋትና ዝተዳለወ ፈነወ ናብ ሓጺር ዜናታት ከሰጋግረኩም እየ። ሕጂ እውን ኣይተርሕቑ ኢኹም፣ ምሳና ጽንሑ። ካብ ዝዋራ ሊብያ ተበጊሳ ንማእከላይ ባሕሪ ሰንጢቓ ናብ ዓዲ ጣልያን ገጻ እትጓዓዝ ዝነበረት ስደተኛታት ዝጸዓነት ጃልባ ኣብ ማእከል ባሕሪ ብምጥሓላ 17 ሰባት ክሞቱ እንከለዉ፣ 380 ሰባት ድማ ብሓለዋ ገምገም ቱኒዝያ ከም ዝደሓኑ ማሕበር ቀይሕ ወርሒ ቱኒዝያ ሓቢሩ ክብል ማዕከን ዜና ቴተ ኣቃሊሑ። ኣብዘን ዝሓለፈ ዓመታት ብኣሽሓት ዝቑጸሩ ሰባት ኣብ ልዕሊ ዓቕመን ዝጸዓና ውሕስነት ዘይብለን ጀላቡ ተጠቂሞም ካብ ሰሜን ኣፍሪቃ ናብ ኤውሮጳ ክሰግሩ ብዝፍትኑ ዝነበሩ እዋን ኣብ ማእከል ባሕሪ ብዘጋጥም ጸገማት ህይወቶም ዝሰኣኑ ብዙሓት ምዃኖም ይዝከር። ሃገረ እስራኤል ኣብ ሕብረት ኣፍሪቃ ተዓዛቢት ኮይና እትሳተፈሉ ቦታ ከም ዝረኸበት ሚኒስትሪ ወጻኢ ጉዳያት እታ ሃገር ኣፍሊጡ። ሚኒስትር ወጻኢ ጉዳያት እስራኤል ኣቶ ያይር ላፒድ፣ እዚ ዕለት ርክባት እስራኤልን ኣፍሪቃን እንጽምብለሉ ኣጋጣሚ እዩ ክብል ነቲ ክስተት ገሊጽዎ ኣሎ። ንሱ፣ እዚ ዕድል እስራኤል ምስ ደገ ንዘለዋ ርክባት ኣብ ምጥንኻር ዓቢ ትርጉም ዘለዎ ዲፕሎማስያዊ ዓወት ምዃኑ ከም ዝገለጸ እውን እቲ ዝረኸብናዮ ሓበሬታ ኣረዲኡ። እዚ ዲፕሎማስያዊ ዓወት ውጽኢት ናይቲ ብሚኒስትሪ ወጻኢ ኣፍሪቃውን ትካላትን ኣብታ ኣህጉር ዝርከብ ኤምባሲታት እስራኤል ክግበር ናይ ዝጸንሐ ጻዕሪ መቐጸልታ ምዃኑ እውን እቲ ሚኒስተር ሓቢሩ። ድሕሪ ናይ 8 ኣዋርሕ ውግእ ንዝበዝሐ ከባብታት ትግራይ ዝተቖጻጸሩ ሓይልታት ትግራይ፣ ምፍንቓል ኣብ ትግራይ ዝርከቡ ኤርትራውያን ስደተኛታትን ተፈጺሙ ዝተባህለ መጥቃዕትን ኣዝዩ ከም ዘሻቐሎም ገሊጾም። ኣብቲ ኣብዚ ሰሙን እዚ ዝወጸ መግለጺ መንግስቲ ትግራይ፣ ኣብ ልዕሊ ኤርትራውያን ስደተኛታት ተፈጺሙ ዝተባህለ መጥቃዕትን ምፍንቓል ኣሻቒልዎ ከም ዘሎን፣ እቶም ኣብ ልዕሊ ስደተኛታትን ሰላማዊ ሰባትን ዝተፈጸሙ ኩሎም ገበናት ውድብ ሕቡራት ሃገራት ዘማእክሎ ዘይሻራዊ ኣካል ከጻርዮ ጸዊዑ ከም ዘሎ እውን እቲ መግለጺ ሓቢሩ። ሓይልታት ትግራይ ብመሰረት ዓለም ለኻዊ ሕጊ ሰብኣዊ መሰላት ሓላፍነቶም ከም ዝርድኡ ከኣ ኣብቲ መግለጺኦም ወሲኾም ኣረዲኦም። ሃገረ ስፐይን ነቲ ኣብ ሃገር ላቲን ኣሜሪካ ዝወረደ ሕጽረት ክታበት ንምቅላል ዝውዕል ልዕሊ 6 ሚልዮን ብልቃጥ ክታበት ብመገዲ ኣህጉራዊ ማዕከን ክታበት ኮቫክስ ኣቢላ ከም ዝለገሰት ካብ ማድሪድ ዝተረኽበ ሓበሬታ ኣመልኪቱ። ኮሮና ቫይረስ ካብ ዝኽሰት እዋን ኣትሒዙ ኣብተን ብቁጠባ ዝደኸማ ሃገራት ኣፍሪቃን ላቲን ኣሜሪካን ልዑል ሕጽረት ክታበትን ናውቲ መድሃኒትን ከም ዝተራእየ ዝፍለጥ እዩ። ኣብቲ ሎሚ መዓልቲ ዝተጀመረ ዝሓለፈ ዓመት ክካየድ ዝነበሮ ናይ ዓመተ 2020 ብሰንኪ ለበዳ ድሕሪ ምቁራጹ ሎሚ ወጋሕታ ኣብ ቶክዮ ጃፓን ዝጀመረ ውድድራት ኦሎምፒክ ኤርትራውያንን ኢትዮጵያውያንን ዝርከብዎም ብዙሓት ኣፍሪቃውያን ሃገራት ተወዳደርቲ ኣብዚ ሎሚ 23 ሓምለ 2021 ዝተጀመረ ዓለም ለኻዊ ውድድር ኣብ ዝተፈላለየ ዓይነታት ስፖርት ዝወዳደሩ ኮይኖም ገለ ዓይነት ስፖርት ኣብ ኣፍሪቃ ዘይተለምደ ዝጸንሐን ሓድሽን ምዃኑ ተገሊጹ ኣሎ። ገለ ኣትሌታት ከኣ ንመጀመርታ ግዜኦም ኣብዚ ዓብዪ ውድድር ኦሎምፒክ ይሳተፉ ከም ዘለዉ ካብ ቶክዮ ዝረኸብናዮ ሓበሬታ ኣፍሊጡ ኣሎ። እዞም ኣትሌታት ንዝተፈላለዩ ዞባታት ኣፍሪቃ ዝውክሉ ኮይኖም ንሃገራት ኢትዮጵያን ኤርትራን ብምውካል ኣብቲ ኣህጉራዊ ውድድር ዝተጓዕዙ ተወዳደርቲ ድሮ ኣብ ጃፓን ኣትዮም ከም ዘለዉ ይንገር። ኣብቲ ብኤርትራውያን ዕዙዝ ተፈላጥነት ከም ዘለዎ ዝንገረሉ ውድድር ቅድድም ብሽክለታ ዝወዳደሩ ተወዳደርቲ ኣብ ከተማ ቶክዮ ኩነታት ኣየርን መወዳደሪ ቦታታትን ንምልላይ ተባሂሉ ናይ ልምምድ ምንቅስቓሳት ክገብሩ ኣብ ጎደናታት ቶክዮ ከም ዝተራእዩ እውን እቲ ንኣፍሪቃውያን ተወዳደርቲ ኦሎምፒክ ዝከታተል ማዕከን ዜና ክፍሊ ኣፍሪቃ ኣብ ዝሃቦ ሓበሬታ ኣመልኪቱ ኣሎ። ዝኸበርኩም ተኸታተልቲ መደብና፣ ንሎሚ ዝተዳለወ ናይ ሃርሞኒ ሜድያ ዝበልናዮም መሰናድኦ ዜና እዞም ስጋብ ሕጂ ክትከታተልዎም ዝጸናሕኩም እዮም። ንምክትታልኩም እንዳመስገንኩ፣ ኣብ ቀዳመ ሰንበት ኣብ ዝፍነዉ ዝተፈላለዩ ናይ ፈነወ መደባታትና ክትከታተሉን ኣብ ዝመጽእ ዘሎ ሶኒ ብተመሳሳሊ ናይ ስቱድዮ መደብ ስጋብ እንራኸብ፣ ንሎሚ ናይ ዜና መደብ በዚ ወዲአ ኣለኹ። ብሩኽ ናይ ቀዳመ ሰንበት ግዜ ክኾነልኩም እንዳተመነኹ፣ ልዋም ምሸት።